سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓን እየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበል ጓዛንታ ናባኹም ሂዜ ኣቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሕሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ፀገማት ወዲ ሰብ ብጣዕሚ ካብ መብዝሖም ዝተለዓለ ንገሊኦም መፍትሒ ትስእነሎም እሞ ኩሉ ግዜ ኣብ ስቃይን ጭንቀትን ትነብር። ካብ ኩሉ ዝገደደ ከዓ ናይ ፀገምካ ምክንያት ንንእሽተን እኳ ንመፍትሒኡ ሂንትን ተዘይሓልዩካ ብጭንቀት ኢኻ ርእስኻ ክትብጠስ ትቐርብ። ብፍላይ ድማ ተደራረቢ ዝኾነ ፀገም እንተሓልዩካ ነይን ፈቲሕኻ ነየን ክትገድፎ የፀግመልካ። ከም ዝመስለኒ እንተኾይኑ ኣነ ዝተፈጠርኩ ንስቃይን ንመከራን እዩ ዝመስለኒ። ምክንያቱ ካብ ዝውለድ ክሳብ ሎሚ ዕለት ብዝተፈላለዩ መንገዲ ስቃየይ እናረኣኹ ይዓብየ። ግና ከዓ ዋላ ሕዚ ዓብየ እናሃለኹ ምንም ንፀገመይ መፍትሒ ዝኾን ነገር ኣይረኸብኩን። ዕድመይ ኣይቀለለንን። ሕዚ ናብ ከባቢ 35 ዓመት ከባቢ ገይረ ኣለኹ። ግና ከዓ ቅድሚ 5 ዓመት ኣነ ብዝወሰንክዎ ውሳነ ፀገመይ ካብ ፀገመይ እናተፈላለፀ የሳቀይነሎ። ቅድሚ 5 ዓመት ኣነ ኣብዚ ሕዚ ሰዓት ብሕገወጥ መንገዲ ካብ ተወሊደ ዝዓበ ኩሉ ሕማቕን ፅቡቕን ካብ ዝፈለጥ ኩሉ ዓዲ ተላዒለ ብክንደይ ስቃይን መከራን ኣብቲ ዝሓሰብክዎ ቦታ በፂሐ ሕዚ ድማ ኣብ ስዑድ ዓረብ 24 ሰዓት እናሰራሕኩ ይርከብ። ግና ከዓ ዘይዓድኻ ሰይዓድኻን እዩ እሞ ብዘይ ሕጋዊ መንገዲ ብምኻደይ ምክንያት ኩሉ ሻዕ የሳቀይና ኣለዉ። መጀመርያ ቅድሚ ናብ ስደት መምፅአይ ኣብ ዓደይ እናሃለኹ ብጣዕሚ ካብ ልበይ ዘፍቅራን ንሳ እውን ብጣዕሚ ካብ ልባት ተፍቅረኒ ብጣዕሚ ምልክዕቲ ዝኾነት ጓል ሄዋን ነይራትኒ እያ። ግና ሕዚ ኩሉ ነገር ኣሎ ዘይኮነ ነይሩ ኣለትኒ ዘይኮነስ ነይራትኒ ዝብል ኮይኑ ትሰረባ። ግን ኩሉ ግዜ ንፈጣሪየይ ዘመስግኖ ነገር እናሃለወ ምክንያት መፍልላይና ኣነ እንኳ ኣይመኾንኩ እየ ዝብል ሓቅን ምዝራብ እኳ መፈላለይና ምክንያት እቲ ኣነ ንስደት ምኻደይ እንድዩ። ግና ከዓ ዝኸሓደት ንሳያ ነይራ። ኣነ ካብ ዓደይ ወፅኤ ስደት ዝሓሰብ ኩሉ እቲ ቀንዲ ምክንያት ንዓይን ንዓኣን ዝተመቻችዎ ናብራ ንኽነበር ኣብ ሓዳርና ንኸይንፅገምን ብዝብል እዩ ነይሩ። እንተንሳ ግና ፅቡቕ ኣይፀንሐትንን። እንታይ ዝተባሃለ ክንዲ ዘኾለስኩስ ኢደይ ተነኸስኩ ዲ ዝተባሃለ ንዓ ኣይለ ብዙሕ መከራን ስቃይ እንትቐምስ ኣመና እንትሽገር እንተንሳ ግና ነሱ ኩሉ ረሲዓ ንዓይን ንቓልናን ክሒዳ ምስ ካሊእ ሓዳር መስሪታ ትነብረላ። ካብ ኩሉ ብዝገደደ ግን ንሳ ተመርያ ሓዳር ዝገበረትሉ ወዲ ተባዕታይ ብጣዕሚ ብዝገርም መልክዑ ብጣዕሚ ዝፎቶ ዓርከይ ዝብሎ ካብ ናይ ስጋ ሓወይ ፈለይ ዘይርኦ መታዓቢተይ ዝኾነ ዓርከያ ሓዳር መስሪታ። ንሱ ምንም ዓይነት ጌጋ ይብሉን። ምክንያቱ ኣነ ብፍቅሪ ምስ ኣብ ዝነበር ኩሉ ግዜ ንሱ ኣብ ዓዲ ስለ ዘይነበረ ኣፍቃሪተይ መንባራ ኣይፈልጥን። ናብ ዓዲ እውን እንትመፅእ ኣነ ድማ ናብ ስደት ወፂ ንሳ ግና ትፈልጥ እያ። ዋላ እኳ ትኽሓደኒ እምበር ንዓኣ ከም ምሕሳብ ግና ዓደዮ ዓልኩን። ሕዚ እውን የፍቅራየ ግብራ ግን ኩል ሻዕ ይግርመለይ። ሕዚ እውን ዓብዪ ስግኣት ዝኾነኒ ንሱ ዓርከይ መንባራ እንተፈሊጡ እሞ ከምዚ ክሓደትኒ እንተፈሊጡ ከይገድፋዩ ስግኣተይ ፀገመይ እናበርትዐኒ ብዝመፀ ቁፅሪ ብሕታውነተይ እናጥቅዐንን ትመፅእ።
أبزي أب سدت كوينة نخمز خماي زخونا سدتنياتات أوالد النار خبقو نبحتاو النتي نمن نقاف مس بزحات دك أنستيو صوتها وركب يفزم بتناي مجمريع عدلي عرك محاز سلازت لأني نعستات 3 عامت مز تفلاليا دك أنستيو تقوصيران زي يودعا إنا تراخبقو نسمعيتي معقبي قبرن قناخا حزي فقر خمتور وارخو خوب كوينو دحر 3 عامت حانت ملكعتن صبغتن أفكاري تحسكو نتا أفكاريتي بسلك تلاليا سلسنا بركو ناي مجمرتا قوصرو تقوصيرنا نخن الراخب معالت حيزنا يتصبي بسنبر كله جزاء نسا أفت معالت زخون السراح سلزقات أما نتناي قوصرنا معالتي أنو حتو انت عنقنا نتقوصرو بمن نوحا فتصم دساي بلنن حريفة يو قدي يزاني حيقوينس كمت أن العلي حرقكن تنادتكن كسابناي قوصرنا معالت زبات صحون سقيلة عقل جيرا خصبة سلزيك عالكو نسانتي فلتت بحبو صوتها ركب كفتصم كم زلنا عمينا كم قدمي أوالد من داي جمركو كابقون تساخ إلي مسحان تقوال نستيت تراخبكو مو بحدا نخن حدر بزحزنا يو قوصرو مسارت تراخيبنا نفتز حزنا يو عرات عتنا بسمئتنا تحقفنا النات ساعة عمنا نفت عراتن تنقرب حدا رخص سب مزيو نتبري أنكو حقها نسا خيدا نتبري كساب تخفت متلوي تقويلو دحر مصنح نسان تتملس قنا أبزلو مخخيلو ترفا بسمئت مدر راس انت جمر اتمتلوي كن ويكا تقو كبليك علن بدنقات امخنيات متلوي مخيخو ترفا نساون بتزرئيتو خلو بمن نداد صريفاتني أبت عرات قديفاتني أواردات نخدت كافت علت نسات حيزا كسعزالو معلت متلوي تسيعي فلتن متلوي كابز قانع نوح جيرو أناون كافت علت سدتي كي أخلني مخنياتو بزي فلت من قدي متلوي بموداقو يتحساس بني زلو أبقربا معلتون مستحدا شفكاريتي قوصر ኣለኒ ስለዚ ኣሕዋተይ እዚ ፀገመይ መፍትሒ ይረኽበሉ ዶ ይኸውን ወላ ስንታይ በጃኹም ምኽርኹም ለግሱለይ ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ እዚ ዛንታ ኣብ ሓቀኛ ዛንታ ዝተመርኮሰ ስለ ዝኾነ ሓሳብ ርእይቶኹም ኣብ ናይ ኮመንት መፅሐፍ ቦታ መሓበይ ትግደፉ نس channel subscribe زي جبركم سبات انت دعهلهم نس channel subscribe بمقبر نتانا يدول ملكت بمنكع ناي channelنا نيوترو تخطاتلتنا تدخلنا اللابو بقد سالي بخالي مدب بخالي حساب بخالي زانتا كسام نراخب كسام موداتا مسانا سلساناخم كابل بندا مسكنا رزخن في ليكم تشاو